ሰላም ጥዕና ሃበልና ፍትዋትን ክቡራትን ቤተሰብ ትግራይ ብሮድካስት ሰርቪስ፣ ንዕለተ ሶኒ 12 ሚያዝያ 2018 ዓመተ ምህረት ዝተዋደዱ ሓደሽቲ እዋናዊ ዜናታት ሒዝናልኩም ቀሪብና ኣለና። ሓበራዊ ጻንሒትኩም ምሳና ክኸውን ብምዕዳም ናብ ዝርዝራቶም ተሰጋጊርና። ካብ ኣክሱም መግለጺ ህወሓትን ኣዘዝ ሰራዊትን ክወጽእ ትጽቢት ኣብ ዝግበረሉ ዘሎ ወቕቲ፣ ካሊእ ሃንደበታዊ መግለጺ ኣዘዝ ሰራዊት ወጺኦም። ካብ ማእኸላይ ኮሚቴ ህዝባዊ ወያነ ሓርነት ትግራይ እውን ድሒሩ መግለጺ ተዋሂቡ ኣሎ። 2.8 ሚልዮን ህዝቢ ዝመረጾ መንግስትን ውሳነ ኣዘዝቲ ሰራዊትን እውን ጠቒሱ ኣሎ። ብኻሊእ ወገን፣ ዋና ዳይሬክተር ትካል ጥዕና ዓለም ዶክተር ቴድሮስ ኣድሓኖም ከቢድ ሓዘን ከም ዝተሰምዖ ገሊጾም። ካብታ ብሰንኪ ፖለቲካዊ ቅልውላው ዘይጠዓማ ዓይነት ትግራይ ከተማ መቐለ ክልተ ዘሐጉሱ ፍጻመታት ተቓሊሖም ኣለዉ። እዞም ፍጻመታት ድሕሪ እቲ ዝረአ ዘሎ ደበና ስግኣት ዝመጽእ ዘሎ ተስፋ ዘመላኽቱ እዮም። ኲናት ሓደ ጸገሙ እንታይ ይመስለካ? ዋዕ፣ ንቕድሚት መራሕቲ ሳይንቲስት ክኾኑ ዝኽእሉ ካሊእ ተውህቦ ዘለዎም ገለ እኮ እዩ ዘጥፈልካ ማለት እዩ። ኣብቲ ዕጡቕ ጥራይ ኣይኮነን። እቶም ኣብዚ ሕዚ መኸተ ተወዲኦም ዘለዉ ህፃናት ፅባሕ ንኮንታ ንዓለም እውን መፍትሒ ከምፅኡ ዝኽእሉ ክኾኑ ይኽእሉ እዮም። መን ይፈልጥ? ነዚኣቶምን ካልኦት ኣገደስቲ ምዕባለታትን ሒዝና ኣለና። ምስ ትግራይ ብሮድካስት ሰርቪስ ኩኑ። ብቐዳምነት፣ ካብታ ብሰንኪ ፖለቲካዊ ቅልውላው ዘይጠዓማ ዓይኒ ትግራይ ከተማ መቐለ ክልተ ዘሐጉሱ ፍጻመታት ተቓሊሖም። እዞም ፍጻመታት ድሕሪ እቲ ዝረአ ዘሎ ደበና ስግኣት ዝመጽእ ዘሎ ተስፋ ዘመላኽቱ እዮም። እዚ ተስፋ ብቐንዱ ንዓዶም ብሩህ ጽባሕ ከም ዘሎ ብዘመላኽቱ ሓቦኛታት ሰብ ሃብቲ ዝበርቕ ዘሎ እዩ። ብመሰረት እዚ ድማ ጋስት ፓርክ ኣብ ሰሜናዊት ኮኮብ ከተማ መቐለ ብሰፊሑ ከም ዝተሃነጸ ዝምልከት ብስራት ተቓሊሑ ኣሎ። ዋንነቱ ናይ ጋስት ሞል ኣዲስ ኣበባ ዝኾነ፣ ምስ ኣብ ሃገር ኣሜሪካን መላእ ዓለምን ስሙይ ዝኾነ ዓለም ለኻዊ ሆቴል ዘ ድሬክ ብሓባር ብምዃኑ ኣብ ከተማ መቐለ ነዊሕ እዋን ህንፀቱ እናተሳለጠ ዝነበረ ዓለም ለኻዊ ትሕዝቶ ዘለዎ ፓርክ መዘናግዒ ህንፀቱ ዛዚሙ ኣብ ቀረባ ግልጋሎት ምሃብ ክጅምር ምዃኑ ኣበሲሮም። እዚ ኣብ ምብራቕ ኣፍሪካ ፈላማይ ሓዱሽ ድምቀት ከተማ መቐለ ብሓፈሻ ድማ ግርማ ትግራይ ዝኾነ ብዓይነቱ ፍሉይን ዘመናውን ማእኸል መዘናግዒ ኣብ ከተማ መቐለ መንደር ሚዘር 70 ካሬ ዝተሃነፀ ሰፊሕ ፓርክ እንትኸውን ንኹሉ ዕድመ ዝኸውን ኣብ ዝሰልጠኑ ዓድታት ዝጥቀሙሉ መፃወትታት ሰርከስ ሓዊሱ ዝተፈላለዩ ምርኢታት ኪነ ጥበብን ዓበይቲ ኮንሰርታትን ዝካየደሉ ዘመናዊ ሳውንድ ሲስተምን መብራህቲ ዝተገጠመሉ ዓለም ለኻዊ ስቴጅ ዘካተተ ማእኸል ሒዙ ቀሪቡ ኣሎ። ልዑል ናይ ሓጎስ ስምዒት ዝፈጥሩ ሮለር ኮስተር፣ ቨርቲካል ድሮፕ ታወር፣ ፔንዱለም ራይድስ፣ ዌቭ ስዊንገር ከምኡውን ካብ ስፓይራል ጀት ጀሚርካ ክሳብ ንመላእ ስድራ ቤቶም ዘዘናግዑ በምፐር ካርስ፣ ሮኪንግ ተክ፣ ካሩሰል ራይድ ከምኡውን እቲ ዘይምነው ስዊንግ ካሮስልን ካልኦት ብዙሓት ህፃናትን ዓበይትን ክሳብ ጫፍ ዓለም ዝሕጎስሉ ብርክት ዝበሉ መፃወታት ኩሎም ኣብ ሓደ ውሑስ ስፍራ ተዳልዮምልኩም ኣለዉ ክብል እውን ኣበሲሩ ኣሎ። ጋስት ፓርክ ፍሉይ ድምቀት ዝህብ ብቐለምን መብራህትን ዝደመቐ ብሙዚቃ ዝተዓጀበ ፋውንቴን ዘሎ ደቅኹም ብነፃነት ዝዘናግዕሉ ንዓበይቲ ድማ ኣብ ካሊእ ዘይተለመዱ ናይ መዘናግዒ ዓይነታት ብዝለዓለ ፅሬት ዘማልአ ስፍራ እዩ ዝተባህለ ኮይኖም ንመርዓን ዝተፈላለዩ ፍሉይ ፕሮግራማትን ንፎቶሹት ወይ ከዓ ቅላዕ እትመርፅዎ ኣዝዩ ዘገርም ስፍራ ምዃኑ ብምግላፅ ጋስት ፓርክ ኣብ ቀረባ እዋን ብዕሊ ተመሪቑ ስርሑ ክጅምር እዩ ዝብል ብስራት ኣብ ማእኸል እቲ ብቕልውላው ፖለቲከኛታት ዝተረበሸ ማሕበረሰብ ሽብሽብታ ንፋስ ተስፋ ክነፍስ ጀሚሩ ኣሎ። ብተወሳኺ ድማ ኣብ ከተማ መቐለ ክፍለ ከተማ ዓዲ ሓቂ ብልዕሊ 1.8 ቢልዮን ብር በጀት ዝተሃነፀ በዓል ኣርባዕተ ኮኾብ ሆቴል ኪንግደም ተመሪቖም። ዓለም ለኸ መዐቀኒ ማልዩን ዝሓለፈ 10 ዓመታት ኣብ ከይዲ ህንፀት ከም ዝፀንሐ ዝተገለፀ ሆቴል ኪንግደም ህንፀቱ ተዛዚሙ ንዓማዊል ግልጋሎት ንምሃብ ምድላዋት ተዛዚሙ ኣብ ቦታት ሃይማኖት፣ ሓለፍቲ ኣብያተ ዕዮን ካልኦት ዕዱማት ኣጋይሽን ኣብ ዝተረኸብሉ ተመሪቑ ኣሎ። በዓል ዋና ሆቴል ኪንግደም ኣይተ መኮንን በዛብህ ኣብ ዘይተረጋግዐ ፖለቲካዊ ኩነታት ትግራይ ኮይና ኩሉ ነገር ኣብ ዝኸበረሉ ካብ ምኽባሩ ንላዕሊ ድማ ንምርካቡ ኣፀጋሚ ኣብ ዝኾነሉ ኩነታት ኮይንካ ከም ዝበለ ሆቴል ምስራሕ ክንደየናይ መስዋእቲ ከም ዝሓትት ኣመላኺቶም። ኣብ 1680 ካሬ ሜትር ዝዓረፈ ሆቴል ኪንግደም ንብርክት ዝበሉ ወገናት ዕድል ስራሕ ከም ዝፈጥር ዝገለጹ እቶም በዓል ሃፍቲ፣ እዚ እንትንሃንጽ ከም ተጋሩ ሓደ ኮይንና ፖለቲካ ትግራይ ዓርዩ ህዝብና ተረጋጊዑ ሰላም ሰፊኑ እፎይ ኢልና እንሰርሐሉ ኣጋይሽና እንቕበለሉ ሰላም ኣብ ቅድሜና ከም ዘሎ ብምትእምማን እዩ ኢሎም። ብኻልእ ወገን ዋና ዳይሬክተር ትካል ጥዕና ዓለም ዶክተር ቴድሮስ ኣድሓኖም ከቢድ ሓዘን ከም ዝተሰምዖ ገሊጾም። መራሕቲ ትግራይ ብሕልፈት ተጋዳላይ ተኽለብርሃን ኣርኣያ ሓዘኖም ይገልጹ ኣለዉ። ኣባል ማእኸላይ ኮሚቴን ኣቦ ወንበር ማእኸላይ ኮሚሽን ቁፅፅር ህዝባዊ ወያነ ሓርነት ትግራይ ህወሓትን ኮይኑ ንብርክት ዝበሉ ዓመታት ዝሰርሐ ኣይተ ተኽለብርሃን ኣርኣያ ብ10 ሚያዝያ 2018 ዓመተ ምህረት ኣብ 70 ዓመት ዕድሚኡ ዓሪፉ። ኣይተ ተኽለብርሃን ብዝሓደሮ ሕማም ኣብ ሆስፒታል ሻሎም ክትትል ሕክምና ክግበረሉ ከም ዝጸንሐ ተገሊጹ ኣሎ። ነብስሄር ተጋዳላይ ተኽለብርሃን 5 ሓምለ 1948 ዓመተ ምህረት ኣብ ዓድዋ ተወሊዱ። ካብ ቀዳማይ ብርኪ ክሳብ 12 ክፍሊ ድማ ኣብ ዓድዋ፣ ዓዲግራትን መቐለን ከም ዝተኸታተለ ኣብቲ ስነ ስርዓት ቀብሪ ኣብ ዝቐረበ ታሪኽ ህይወቱ ተገሊጹ። ነዚ ስዒቡ ዶክተር ቴድሮስ ኣድሓኖም ሓዊስካ መራሕትን ፖለቲከኛታትን ትግራይ ብሕልፈት ተጋዳላይ ተኽለብርሃን ኣርኣያ ሓዘኖም ይገልጹ ኣለዉ። ዋና ዳይሬክተር ትካል ጥዕና ዓለም ዶክተር ቴድሮስ ኣድሓኖም ኣብ ከቢድ ሓዘን ከም ዘሎ ንምግላጽ፣ ብዛዕባ ዕረፍቲ ተጋዳላይ ተኽለብርሃን ኣርኣያ ምስ ሰማዕኹ ከቢድ ሓዘን ተሰሚዑኒ። እቲ ንጹህ መንነቱ፣ ጥንካረ ባህሪኡን ዘይነቓነቕ መትከላቱን ነቶም ንዕኡ ናይ ምፍላጥ ዕድል ዝነበረና ኩልና መርኣያ እዩ ነይሩ። ነብሱ ብሰላም ትዕረፍ፣ ንስድራ ቤቱን ፈተውቱን ድማ ጽንዓት ይሃብኩም ዝብል መልእኽቲ ኣመሓላሊፉ ኣሎ። ውድብ ህዝባዊ ወያነ ሓርነት ትግራይ ህወሓት እውን ኣብ ፌስቡክ ኣብ ዝዘርግሖ መልእኽቲ፣ ብዕረፍቲ ነባር ተጋዳላይ ተኽለብርሃን ኣርኣያ ዝተሰምዐና መሪር ሓዘን እናገለጽና፣ ንመቓልስቱ፣ ስድርኡን መቕርቡን ምጽንናዕ ንምነ ኢሎም። ፕረዚደንት ግዝያዊ ምምሕዳር ክልል ትግራይ ሌተናል ጀነራል ታደሰ ወረደ እውን ዝተሰምዖ ሓዘን ኣብ ፌስቡክ ኣስፊሩ ኣሎ። ሕልፈተ ህይወት ተጋዳላይ ተኽለብርሃን ኣርኣያ እንትንሰምዕ መሪር ሓዘን እናተሰምዐኒ ኢሎም። ተኽለብርሃን ጅግና ተቓላሳይን መቃላሳይን፣ ዕድመ ልክዑ ህይወቱ ንህዝቢ ዝወፈየ ክብል ዝነኣደ እቲ ፕረዚደንት፣ ኣብ ዝተዋፈረሉ ቃልሲ ብጽንዓትን ብሕራነን ዝተጋደለ፣ ንዝኣመነሉ ዕላማ ክሳብ መወዳእታ ዝተቓለሰን ጅግና ተጋዳላይ ነይሩ ኢሎም። ኣቦ ወንበር ህወሓት ዶክተር ደብረጽዮን ገብረሚካኤል ቅድሚ ሕዚ ናይ ሓዘን መልእኽቲ ብፌስቡክ ብምትሕልላፍ ዝፍለጥ ኮይኑ፣ ኣብዚ ናይ ነዊሕ እዋን ብጻዩን ኣብዚ ቀረባ እዋን ግን ብናይ ሓሳብ ኣፈላላይ በበይኖም ዝጸንሑ ተጋዳላይ ተኽለብርሃን ግን ብስቕታ እዩ ሓሊፍዎም። ዶክተር ደብረጽዮን ቅድሚ ሕዚ ንኣርቲስት ሰለሞን ተካልኝ ዝተሰምዐኒ ሓዘን ብሽም ውድብ ህወሓትን ብሽመይ እናገለጽኩ፣ ንመላእ ስድራ ቤቱን ኣድነቕቱን ጽንዓት ይምነ ዝብል ነቲ ኣብ ጎኒ ህዝቢ ትግራይ ዝነበረ ስነ ጥበባዊ ዝግባእ ናይ ሓዘን መልእኽቲ ኣመሓላሊፉ እኳ እንተነበረ፣ ናይ ነዊሕ እዋን ተጋዳላይን ተቓላሳይን ዕረፍቲ ተኽለብርሃን ግን ስቕታ ምምራጹ ኣብ ትዕዝብቲ ወዲቑ ኣሎ። ብኻሊእ ገጽ፣ ኣማኻሪ ቀዳማይ ሚኒስተር ኣብ ምብራቕ ኣፍሪካ ዝኾነ ኣይተ ጌታቸው ረዳ፣ ልዕሊ ህልውና ትግራይ ዝኾነ ዛዕባ ከም ዘየለ ዕድመ ልክዑ ዝተሟገተ ኣብነት መትከላውነትን ጽንዓትን እዮም። ትግራይ ናይ ብሓቂ ሓደ ዓብዪ ሰብ ስኢና፣ ብሰላም ዕረፍ ብጻይ ክብል ናእድኡን ሓዘኑን ኣብ ኤክስ ገሊጹ። ዝተፈላለዩ ውልቀ ሰባት እውን ኣብ ማሕበራዊ መራኸቢታት ብዝዘርግሕዎም ጽሑፋት ዝተሰምዖም ሓዘን ይገልጹ ኣለዉ። ካብ 1968 ዓመተ ምህረት ጀሚሩ ኣባል ስርዒት ከተማ ኮይኑ ዝጸንሐ ተጋዳላይ ተኽለብርሃን ኣብ መፋርቕ 1970 ዓመተ ምህረት ናብ ብረታዊ ቃልሲ ህወሓት ከም ዝተጸንበረ ኣብቲ ስነ ስርዓት ቀብሩ ተገሊጹ ክትብል ክልላዊ ቴሌቪዥን ትግራይ ሓቢራ። ካብ 1997 ዓመተ ምህረት ጀሚሩ ኣብ ቤት ጽሕፈት ህወሓት ኣቦ ወንበር ማእኸላይ ኮሚሽን ቁጽጽር ህወሓትን ደሓር ድማ ኣቦ ወንበር ማእኸላይ ኮሚሽን ቁጽጽርን ሓላፊ ቢሮ ልምዓትን ኮይኑ ከም ዘገልገለን ተሓቢሮም። ኣይተ ተኽለብርሃን ሓደ ካብ ተጋደልቲ ህወሓት ኮይኑ ኣብ 2016 ኣብ ውሽጢ ላዕለዎት መሪሕነት ህወሓት ከቢድ ምክፍፋል ተፈጢሩ ምህላዉ ብምምልካት፣ ነቲ ኣብቲ እዋን ዝተኻየደ ጉባኤ እቲ ሰልፊ ካብ መንጎ ዝተቓወሙ ሓለፍቲ ቁጽጽር ኮሚሽን ህወሓት ሓደ እዮም። ኣብ ትግራይ ን2 ዓመታት ድሕሪ ዝተኻየደ ኲናት ሕጋዊ ሰብነቱ ዝተሰረዘ ህወሓት ቦርድ መረጻ ከየመዝገቦ እንከሎ ጉባኤ ምክያዱ ኣካታዒ ኣብ ዝነበረሉ እዋን እዩ ኣይተ ተኽለብርሃን ኣቦ ወንበር ማእኸላይ ኮሚሽን ቁጽጽር ህወሓት ዝነበረ። ንሱ ዝመርሖ ኮሚሽን ቁጽጽር ኣብ ምክያድ እቲ ጉባኤ ዝኾነ ተቓውሞ ከም ዘይብሉ ብምርግጋጽ፣ ግልጽነትን ዲሞክራሲያውነትን ኣብ ዘይብሉ ኩነታት እንተተኻይዱ ግን ሳዕቤን ክህልዎ እዩ ብምባል ተቓውሞ ገሊጹ ነይሩ። እቲ ብተሪር መትከሉን ግዕዝይና ብምጽያፍን ሕድሪ ብጾቱ ስዉኣትን ጉዱኣት ኣካልን ዘኽበረ ብዝብል ኣድናቖት ዝቐርበሉ ዘሎ ተጋዳላይ ካብ ህይወት ታሪኹ ብሓጺሩ ዝተገለጸ ዝስዕብ እዩ። ተጋዳላይ ተኽለብርሃን ኣርኣያ በየነ ካብ ክቡር ኣቦኡ ሓለቓ 10 ኣርኣያ በየነን ካብ ክብርቲ ወላዲቱ ወይዘሮ ምጽላል ገብረ ኣነንያን ብ1948 ዓመተ ምህረት ኣብ ዓድዋ እዩ ተወሊዱ። ዕድሚኡ ንትምህርቲ ምስ ኣኸለ ድማ ኣብ መቐለ፣ ኣብ ዓዲግራትን ዓድዋን ካብ ቀዳማይ ብርኪ ክሳብ 12 ክፍሊ ተማሂሩ። ኣብቲ ክፉእ ዘበን እቲ ዕድል ትምህርቲ ካብ ዝረኸቡ ውሑዳት ቆልዑ ትግራይ ሓደ ንምዃን በቒዑ። ኣብ ትምህርቱ ልዑል ጽብለልታ ዝነበሮ ንፉዕ ተማሃራይ ትምህርቱ ዛዚሙ ገዛ ህይወቱ፣ ናብራ ስድራ ቤቱን ዕጻታ ዝፈትዋ ዓዱን ኣብ ዝቕይር ዓውዲ ክነጥፍ ታሪኽን ኣጋጣምን ካብ ዘይተዓደለ ናይ ዝተጋደለ ቀለም ቀመስ ወለዶ ስድሳታት ኣካል እዮም። ካብ መፋርቕ 1968 ዓመተ ምህረት ጀሚሩ ኣብ ከተማ ዓድዋ ተማሃራይ እናሃለወ ኣባል ስርዒት ተጋድሎ ሓርነት ህዝቢ ትግራይ ኮይኑ ብምንቅስቓስ ንረብሓ ህዝቢ ብምቅላስ ሓይሉ ዝፈለመ ንቑሕን ትኩርን ወዲ ህዝቢ ነይሩ። ናይቲ እዋን ፖለቲካዊ ስነ ሓሳብ ብዝግባእ ፈትፊቱ ዝፈልጥ፣ ቃልሲ ኣሰላልፋ ሓይልታት ነጺሩ ዝተረድአ ትኩርን በሊሕን ነይሩ። ካብ ወርሒ ሚያዝያ 1970 ዓመተ ምህረት ትምህርቱ ኣቋሪጹ ናብ ሜዳ ዝተሰለፈ ተኽለብርሃን፣ ኣብቲ ዓመት ኣብ ማይ ጤል ተዓሊሙ ናብ ሓይሊ 72፣ ደሓር ድማ ጅግና ተጋዳላይ ሓየሎም ኣርኣያ ናብ ዝመርሓ በጦሎኒ 50 ተመዲቡ። ከም ኩሉ ተጋዳላይ ትግራይ እዋን ምግዳሉ ብኸበድቲ ውግኣት ዝጀመረ ሓዊ ኲናት ጠቢሱ ካብ ብሱል ጥረ ካብ ዘትረፎም ተጋደልቲ ሓደ እዮም። ተጋዳላይ ተኽለብርሃን ኣርኣያ ኣብ ዝተፈላለዩ ዓውደ ውግኣት ተሳቲፉ ጽንዓቱን ጅግንነቱን ዘርኣየ፣ ብብጾቱ ደፋር፣ ጽኑዕን ተባዕን ተባሂሉ ዝነኣድ እንትኸውን፣ ካብ ዝተሳተፈሎም ዓውደ ውግኣት ንምጥቃስ፣ ውግኣት ሩባ ገረድ፣ ድብድቦን ማይ ቅነጣልን፣ ኣብ ራብዓይ ወራር ድማ ኣብ ደደቢት፣ ዓዲ ዳዕሮ፣ ዳኖስ፣ ዓዲ ጎዘሞ፣ ከምኡውን ኣብ ተንቤን፣ ኣብ ጎምባስ ሞሞና፣ ኣብ ቀርጸ መራ ምስ ብጾቱ ኮይኑ ከቢድ ዋጋ ዝኸፈለ ጅግና ቅድመ ግንባር እዮም። ኣብ ቀርጸ መራ ኣብ ዝነበረ ጅግና ተጋዳላይን ዕሱብ ሰራዊት ደርግን ዝተራኸብሉ ውግእ መጉዳእቲ ኣጋጢምዎ ኣብ ጻኢ ክፍሊ ሕክምና ገድሊ ምሕካሙ ኣካል ክቡር ታሪኽ ተኽለብርሃን እዮም። ድሕሪ ሕክምና ናብ ስልጠና ፖለቲካ ዝኣተወ እንትኸውን፣ ዕድመ ምግዳሉ ካብ ተዋጋእቲ ኣሃዱታት ወጺኡ ናብ ስራሕቲ ክፍሊ ህዝቢ ተመዲቡ እውን ገድልን ህዝብን፣ ህዝብን ገድልን ክወሃዱ ልዑል ኣበርክቶ ካብ ዝፈጸሙ ነባራት ተጋደልቲ ሓደ እዮም። ተጋዳላይ ተኽለብርሃን ኣርኣያ ካብ መፋርቕ 1971 ክሳብ 1974 ዓመተ ምህረት ኣብ ታሕታይ ማይጨው ተመዲቡ ናይ ህዝቢ ምምሕዳር ምስ ህዝባዊ ጸጥታን ስርዒትን ደሪቡ እናሰርሐ ኣብ ከባቢ ጸላኢ ኮይኑ ናይ ህዝቢ ውዳበታት ብምፍጣር ኣብቶም ናይ ጸላኢ ስግኣት ዝነበሮም ከባቢታት ድማ ሕብኦ ናይ ህዝቢ ውዳበታት እናፈጠረ ገድሊ ህዝቢ ትግራይ ጉልበትን ሙቐትን ክውስኽ ብተወፋይነት ካብ ዝተጋደሉ ተቓለስቲ ሓደ እዮም። ኣብ ክፍሊ ህዝቢ ኣብ ዝሰርሖም ህዝባዊ ወፍርታት ኣብ ዙርያ ከተማታት ሰለኽለኻ፣ ውቕሮ ማራይን ኣኽሱም ዝነበረ ጸላኢ ክርዕድ ብምግባር ህዝቢ ድማ ብኣንጻሩ ውሱን ጨና ሰላም ረኺቡ ክነብርን ብደቁ ኣብ ዝምራሕ ቃልሲ ግቡእ ተጻዊቱ ዕድመ ጸላኢ ክሓጽርን ኣብ ምግባር ዘይትካእ ግደ ዝተጻወተ ጅግና ተጋዳላይ ነይሩ። ብብጾቱ ዝፍቶ ተጋዳላይ ተኽለ ብርሃን፣ ብዘሰለፎም መናእሰይ ተጋደልቲ ዝድነቕ ተጋዳላይ ተኽለ ብርሃን፣ የመሓድሮ ብዝነበረ ህዝቢ ዝንፈቕ ተጋዳላይ ተኽለ ብርሃን፣ ክሳብ እቲ ዝዓረፈሉ መድረኽ ንቕጽበት እውን ካብ ርትዓዊ መርኣይኡ፣ ፍትሓዊ ሚዛኑን ህዝባዊ ፍቕሩን ትውይ እንተይበለ ብምሉእ ልቢ ዝተጋደለ ስሙይ ተጋዳላይ ምንባሩ ኩሉ ዝፈልጦ ዝምስክሮ ሓቂ እዩ። ኣብ ረጅን ሓደ ካብ ዝነበሩ ክፍሊ ህዝቢ ሞዴልን ብሉጽን ተጋዳላይ ተባሂሉ ተመሪጹ። ካብ 1974 ክሳብ 1976 ናብ ክፍሊ ፖለቲካ ባዶ ኣርባዕተ ተመዲቡ ኣብ ክፍሊ ፖለቲካ ዘገልገለ ተኽለ ብርሃን፣ ካብ 1977 ክሳብ 1980 ናይ ዞባ ዓፋር መተሓባበሪ ክፍሊ ህዝቢ ኮይኑ ምቅላስ ዝፍለጥ እዩ። ካብ መጀመርያ 1981 ዓመተ ምህረት ዓፋር ኮሚቴ ተባሂሉ ኣብ ዝተመደበ ኮሚቴ ጠርናፊ ኮይኑ ክሳብ 1984 ዓመተ ምህረት ናይ ዓፋር ተቓለስቲ ኣብ ምትሕብባርን ናብ ቃልሲ ንክስለፉ ኣብ ምግባርን ፍሉይ ታሪኽ ሰሪሑ ዝመጸ ተጋዳላይ እዩ። ካብ 1985 ክሳብ 1989 መንግስቲ ዓፋር ንምምስራትን ንምጥንኻርን ኣብቲ ክልል ዝነበሩ ሓሙሽተ ውድባት ናብ ሓደ ንክመጹ ኣብ ምትሕብባር ዝሰርሖ ታሪኽ ህዝብታት ዓፋርን ትግራይን ስትራቴጂካዊ ዕማም ዝፈጸመ ተቓላሳይ እዩ። እቲ ምእንተ ህዝቢ ክብል ዘቋረጾ ትምህርቲ ሕዚ እውን ንረብሓ ህዝቢ ብዘለዎ ኣገዳስነት ካብ 1990 ዓመተ ምህረት ጀሚሩ ኣብ ኮሌጅ ሲቪል ሰርቪስ ትምህርቱ ዝተኸታተለ ተጋዳላይ ተኽለ ብርሃን ጽቡቕ ውጽኢት ብምምጻእ ኣብ 1992 ዓመተ ምህረት ተመሪቑ ናብ ትግራይ ምምላሱ ኣካል ዘይርብርብ ቃልሱን መርኣያ ነቲ መድረኽ ዝምጥን ኮይንካ ናይ ምርካብ ተጋዳላይ ባህሪኡን ተገይሩ ይውሰድ እዩ። 17 ዓመታት ሓጸልጸል ኢሉ ዝተጋደለ ሓይሊ ትግራይ ገና ዕረፍ እኳ እንከይበለ ኣብ ዝተወልዐ ደማዊ ኲናት ኢትዮ ኤርትራ ኣብ ወሰናት ዝነብር ህዝቢ ዝበጽሖ ዕንወትን ጉድኣትን ፍታሕ ንምሃብ ኣብ ዝተጣየሹ ናይ ፍትሕን ካሕሳን ኮሚቴ ኣካል ኮይኑ ዘገልገለ ተጋዳላይ ተኽለ ብርሃን። ቀጺሉ እውን ኣብ ዞባ ምብራቕ ዞባ ኮሚቴ ኣብ ቢሮ ርክብ ህዝብን መንግስትን ድማ ምክትል ቢሮ ሓላፊ ኮይኑ እናገልገለ ድሕሪ ምጽናሕ ካብ 1993 ናብ ምምሕዳር ኣዲስ ኣበባ ተመዲቡ ሓላፊ ዓቕሚ ህንጸት ኮይኑ ዝሰርሐ እንትኸውን ውፉይነቱ ንመትከልን ንርትዕን ዝሰርሕ ተቓላሳይ ምዃኑ ብጸላእቲ ስርዓት ኢህወደግ እውን እንተይቀረየ ዝነኣድ ኣፈጻጽማን ተግባርን ዝነበሮ ናይ ኩሉ ግዜ እሙን ተጋዳላይ ነይሩ። ካብ 1997 ጀሚሩ ናብ ትግራይ ተመሊሱ ኣብ ቤት ጽሕፈት ህወሓት ኣቦ ወንበር ማእኸላይ ኮሚሽን ቁጽጽርን ህወሓት ኣብ ክፍሊ ስልጠና ኮይኑ ብተወፋይነትን ውድባዊ ተልእኾ ዝፈጸመ፣ ድሓር ድማ ኣቦ ወንበር ማእኸላይ ኮሚሽን ቁጽጽርን ሓላፊ ቢሮ ልምዓትን ኮይኑ ህዝባዊ ውግንኡ ዘገልገለ ተጋዳላይ ነይሩ። ቀጺሉ እውን ኣቦ ወንበር ማእኸላይ ኮሚሽን ቁጽጽርን ኣባል ምስናድ ታሪኽ ተጋድሎ ህዝቢ ብምዃን ግቡእ ፈጺሙ እዩ። ተኽለ ብርሃን ነዊሕ እዋን ብዝጸንሐሉን ክሳብ መወዳእታ ብዝተቓለሰሉን ማእኸላይ ኮሚሽን ቁጽጽር ህወሓት ጎሊሁ ዝልለ፣ ኣብዚ ሓድሽ ወለዶ እውን ከም ንያት እቲ ምእንተ ህዝቡ ክባር ዋጋ ዝኸፈለ ተጋዳላይ ትግራይ ተገይሩ ዝፍለን ጫፍ ህዝባውነቱን ምረት ቃልስን ዓድና እናነበረ ብተግባራዊ ምንቅስቓስ ዘረድአ ተጋዳላይ ነይሩ። ተጋዳላይ ተኽለ ብርሃን 48 ዓመታት ኣብ ዝወደአ ነዊሕ ናይ ቃልሲ ዘበኑ ኣብ ዝኣመነላ ሓቅን ኣብ ሓቃዊ እምነትን ሸኺሉ 70 ዓመቱ ዝኸንበተ ንንጹህ ህዝባዊ ተጋዳላይነቱ ዝምጥን መግለጺ ምርካብ ዝተሳእኖ ኣብ ዝላጋዕ ዝናጋዕ ማዕበል ገጥ ኢሉ ደው ብምባል ዝፍለጥ ኣብ ንጹህ ምግዳል ዝመነነ ተቓላሳይ ነይሩ። ተጋዳላይ ተኽለ ብርሃን ሓቃውነቱ፣ ፍትሓውነቱ፣ ብጻይነት፣ ውፉይነት፣ ህዝባውነት፣ ፖለቲካዊ ጭውነት፣ ኣማታይነት፣ ትብዓት፣ ጽንዓት፣ ልዕሊ ኩሉ ድማ ተጋዳላይነት ዝኸበሩ ባህርያትን መናድቕ ስብእናን ወለዶታት ኮይኖም ክዘልቁ ትንፋስ ዝሰርዐ ቤት ትምህርቲ ቃልሲ ሓርነት ኮይኑ መዋእሉ ዝዛዘመ ሰብ እዩ። ተጋዳላይ ተኽለ ብርሃን ዝመስሎ ብትብዓት ምዝራቡ፣ ዘይቕበሎ ብጽንዓት ምፍላሙ፣ እቲ ዝኸውን ኣቐዲሙ ምርኣዩ፣ ንዝኾነ ኣካል ልዕሊ ህዝቢ ዘይምስርዑ ንወለዶታት ሎምን ጽባሕን ዘለዎ ትርጉም ከም ዘሎ ኮይኑ ሓዳር መስሪቱ። ብጸጋ ውላድ ዝተባረኸ፣ ቀጺዑን ኣምሂሩን ናብ ክንዲ ሰብ ዘብቅዐ ምስጉንን ተፈታውን ኣቦ ምዃኑ ኣካል ድሙቕ ማሕበራዊ ታሪኽ እዩ። ተጋዳላይ ተኽለ ብርሃን ኣርኣያ ኣቦ ክልተ ደቂ ኣንስትዮ እዩ። ተጋዳላይ ተኽለ ብርሃን ሕድሪ ብጾቱ ዘይረስዐ፣ ታሪኽ ቃልሲ ዘየዛብዐ፣ መትከልን ርትዕን ዘየዛብዐ፣ ረብሓ ህዝቢ ልዕሊ ረብሓ ውልቁ ዝሰርዐ ተባዕ፣ ውፉይ፣ ሓላይ ብጻይ ተፈልዮ። ስነ ስርዓት ቀብሪ ናይቲ ተኽለ ብርሃን ሰንበት 11 ሚያዝያ 2018 ዓመተ ምህረት ኣብ መቓብር ሓርበኛታት ትግራይ ካቴድራል ቤተ ክርስቲያን እንዳ ገብርኤል መቐለ ተፈጺሙ። ትግራይ ብሮድካስት ሰርቪስ ደጊሙ ጽንዓት ንመላእ ህዝቢ ትግራይ ንስድራ ቤቱን ብጾቱን ይምነ። ብኻሊእ ዜና፣ ካብ ኣክሱም መግለጺ ህወሓትን ኣዘዝቲ ሰራዊትን ክወጽእ ትጽቢት ኣብ ዝግበረሉ ዘሎ ወቕቲ፣ ካሊእ ሃንደበታዊ መግለጺ ኣዘዝቲ ሰራዊት ወጺኦም። ኣብ ትግራይ ዘሎ ፖለቲካዊ ቅልውላው ስዒቡ፣ ብዛዕባ ውዕሊ ኣክሱም መሪሕነት ህወሓትን መራሕቲ ሰራዊት ትግራይን ዝምልከት መግለጺ ክወጽእ ትጽቢት ዝግበረሉ ዝነበረ ወቕቲ፣ መግለጺ ክህሉ ምዃኑ ክንገረሉ ዝጸንሐ ፕረዚደንት ጀነራል ታደሰ ወረደ እውን ንሳልሳይ ግዜ መግለጺ ምሃብ ከም ዘናውሐ እዮም ምንጭታት ዝገልጹ ዘለዉ። ነዚ ፖለቲካ ምስሓብን ስትራቴጂካዊ ስቕታን ኣብ ትግራይ ኣመልኪቱ ተንታኒ ዳንኤል ብርሃነ ብስልሒት ይግበር ከም ዘሎ ግን ድማ ዘይተሓሰበ ሓደጋ ከጋጥም ምጥንቃቕ ከም ከም ዘድሊ እዩ ገሊጹ ዘሎ። ግን ድማ ዘይተሓሰበ ሓደጋ ከየጋጥም ምጥንቃቕ ከም ዘድሊ እዩ ገሊጹ ዘሎ። ናይ ግዜ ኣጠቓቕማን ስትራቴጂካዊ ስቕታን ዶክተር ደብረጽዮን ገብረ ሚካኤል ኮነ ፕረዚደንት ጀነራል ታደሰ ወረደ ክሳብ መወዳእታ ወርሒ መጋቢት ዝመረጽዎ ስቕታ ናይ ባዕሎም ፖለቲካዊ ረብሓ ከም ዝኾነ ይግለጽ። ዶክተር ደብረጽዮን ውድቀት ግዜያዊ ምምሕዳር ብምጽባይ እቲ ቀንዲ ኣጀንዳ እቲ ምምሕዳር ይቐጽል ወይስ ኣይቐጽል ናብ ዝብል ሕቶ ንምቕያር ከም ዝደልዩ ኣመልኪቱ ኣሎ። ኣኼባ ኣኽሱምን ዕላምኡን ኣመልኪቱ ኣብ ዝሃቦ መብርሂ እውን ኣብ ኣክሱም ዝተኻየደ ኣኼባ ማእኸላይ ኮሚቴ ህወሓትን ኣዘዝቲ ሰራዊትን ዝተፈላለዩ ምኽንያታት ተዋሂቦምዎ ኣለዉ። ካብዚኦም ድማ ውሑስ ዝኾነ ናይ ጸጥታ ባይታ ንምርካብ፣ ካብ ፌደራል መንግስቲ ክመጽእ ዝኽእል ጸቕጢ ንምክልኻል፣ ኣብቲ ከባቢ ዝርከብ ናይ ውድብ መሓውር ደገፍን ናይ ወረዳታት ቤት ምኽርን ተፈላጥነትን ንምርካብ፣ ከምኡውን ተቓላዓይነት ሚስጥር ንምንካይ ምዃኑ እዩ ዝጠቅስ። ውሳኔታት ማእኸላይ ኮሚቴ ብዝምልከት እቲ ኣኼባ ቅድሚ ሕዚ ኣብ ወርሒ ሓምለ ዝተመሓላለፉ ናይ ውሽጢ ሰልፊ ሪፎርምን ምስ ካልኦት ሓይልታት ብሓባር ናይ ምስራሕ ውሳኔታትን ናይ ምቕልባስ ዕላማ ከም ዘለዎ ተገሊጹ። ዶክተር ደብረጽዮን ልዕልንኡ ኣብ ሰራዊት ንምዕራፍን ግደ ግዜያዊ ምምሕዳር ንምድኻምን ይሰርሕ ከም ዘሎ ተመልኪቱ ኣሎ። መትከል ኣዘዝቲ ሰራዊት ድማ ኣዘዝቲ ሰራዊት ኣብ ሓድነት እቲ ውድብን ኣብ ህልውና ትግራይን ከቢድ ስግኣት ከም ዘለዎም ይግለጽ እዩ። ኣብ መንጎ ዶክተር ደብረጽዮንን ጀነራል ታደሰን ዘሎ ፍልልይ ኣዘዝቲ ሰራዊት ጥንቃቐ ዝመልኦ ስጉምቲ ይወስዱ ከም ዘለውን ውድብ ህወሓት መሪሕነቱ ክቕጽል እኳ እንተደለዩ ንሓደገኛታት ጫፍ ዝወጹ ውሳኔታት ግን ስግኣት ከም ዘለዎም እውን ተሓቢሩ ኣሎ። ኣብዚ ትንታነ ግደ መንግስቲ ፌደራል ጀነራል ታደሰ ክቕጽልን ክወርድን ወሳኒ ምዃኑ ዝጠቕስ ኮይኑ፣ መንግስቲ ፌደራል ንትግራይ ዝወሃብ ባጀት ነዳድን ምኽልካሉ ዓቕሚ ግዜያዊ ምምሕዳር የዳኽሞ ከም ዘሎ ተገሊጹ። እዚ ድማ ንድሌት ዶክተር ደብረጽዮን ነቲ ምምሕዳር ንምንቃፍ ጽቡቕ ኣጋጣሚ ፈጢሩሎም ኣሎ። ናይ መጻኢ ስግኣታት፣ እዚ እናገደደ ዝኸይድ ዘሎ ናይ ስልጣን ቁርቁስ ነቲ ናይቲ ውድብ ፖለቲካዊ ርእሰ ማል፣ ፖለቲካል ካፒታል፣ የባኽኖ ከም ዘሎን ውጽኢቱ ድማ ንምግማቱ ዘጸግም ሓደገኛ ኩነታት ክፈጥር ከም ዝኽእል ተንታኒ ዳንኤል ብርሃነ ኣቐሚጡ ኣሎ። ካልኦት ምንጭታት ድማ ካብ 15 ጥሪ 2017 ዓመተ ምህረት ውሳነ ልዕሊ ኮር ዝተምሃሩ ይመስሉ። ሰራዊት ብዘይ ኣፈላላይ ድምፂ ወሲኑ ዝብል ሓሶት እዩ። ካብ መጀመርትኡ ብርእይቶ እምበር ብድምፂ ከይተሳትፉና ኢሎም እዮም ጀሚሮም። ኣመራርሓ ሰራዊት ኣርባዕተ ንታደሰ ደጊፎም ርእይቶ ሂቦም፣ ሽዱሽተ ንደብረጽዮን ደጊፎም ርእይቶ ሂቦም፣ ከምቶም ማእኸላይ ኮሚቴ ብድምፂ ዝወሰኑ ግን ኣይወሰኑን ክብሉ እዮም ንጥንቃቐ ናይቶም ኣዘዝቲ ገሊጾምዎ ዘለዉ። ዋላ ከምኡ ኮይኑ ግን ብወገን ሻዕብያ ሎሚ እውን ዜና ዓወትን ጌም ኦቨርን በተን ዘይስሩዓት መርበባቱ ዘርጊሑ ኣሎ። እምባሕ በል ወዲ ኤረይ፣ ነዞም ሃላይ ወዲ ሃላይ ሰተት ኣቢልና ናብዛ መጻወድያና ኣእቲናዮም ኣለና። ደጊም ኣብ ኤርትራ እትዓርፍ ቁምብላ የላን፣ ጌም ኦቨር ምባሎም ዝብል ጽሑፍ ዝዘርግሑ ኮይኖም፣ እቶም ኣብ ጽምዶ ጥርጣረ ዘለዎም ተጋሩ ብፍላይ ቁጥዐ ፈጢሩ ኣሎ። ሓቂ ተቐቢልካ ተቓለስ ዝብሉ እዞም ተጋሩ፣ ሻዕብያ ደጋጊሙ ኣዋሪዱ ስዒሩና እዩ። ሻዕብያ ኣብ ርእስና ገበን ጆኖሳይድ ፈጺሙ እንተብቅዕ መዝሐል ጥይት ክገብረና እውን ዝተሳኽዐሉ ምሕሳብ ዝኽእል፣ ምዝዋር ዝኽእል፣ ምዕሳብ ዝኽእል ሓይሊ እዮም። ሻዕብያ ምስ ኢህወደግ ን20 ዓመታት ዝሑል ኲናት ኣካይዱ ኣብ መወዳእታ ኣፍሪስዎ እዩ። ናይ ዓከር ሕጽቦ ከካይድ ወያነ መሊኡ ክጠፍእ ኣለዎ ብዝብል ልዕሊ ህወሓት ዝኸደ ጨፍጫፍ ኣብ ልዕሊ ህዝቢ ትግራይ ክብርታቱን ትካላቱን ጽንተት ፈጺሞም። ህረፍ ስልጣን ድሕረትን ድንቁርናን ተበሊጹ ድማ ኣብ ዙርያ ናይ ሓባር ጸላኢ ብሓባር ንድሓን ብዝብል ብመዓር ዝተላዕጠጠ መርዚ ዝኾነ ስትራቴጂ ንህወሓት የንብር ኣሎ። ሕዚ ዝተሳኽዐሉ ምዃኑ ይዝረብ ኣሎ። እዚ ዘይከሓድ ሓቂ ናብ ዘምጽኡ ከስጥሖ ምኽኣሉ ድማ ዕምቆት ንዕቐቱ ክትርዳእ ይገብረካ። ዳግም ጌም ኦቨር ይብል ኣሎ። ክትከድ ዘዕንቅፈካ እምኒ ክትምለስ እንተደጊሙካ እቲ እምኒ ንስኻ ኢኻ ዝብል ምስላ ኣሎ። ሻዕብያ ደጋጊሙ ዝወቕዐና መንገዲ ዘይንፈልጥ ኣእማን ኮይንና ኣለና። ከም ህዝቢ ንምድሓን ሕዚ እውን ኣይረፈደን ክብሉ ሕዚ እውን ደው ኢልካ ምሕሳብ ከም ዘድሊ ገሊጾም ኣለዉ። ሻዕብያ ኮነ ብልጽግና ንትግራይ ኣብ ምጥፋእ እምበር ኣብ ምልማዕ ዝኾነ ተስፋ ከም ዘይገበረሎም ብዘይካቶም ንዓኣቶም በብገጾም ዝድግፉ ተደመርትን ተጸመትን ንዝበዝሐ ትግራዋይ ንጹር እዩ። ኣብ ከተማ ኣክሱም ክካየድ ዝቐነየ ኣኼባ ማእኸላይ ኮሚቴ ህወሓት ስዒቦም ኣብ ዙርያ እቲ ኣኼባ ዘሕልፎ ውሳነን ካልኦት ጉዳያትን ንምዝታይ ናብ ኣክሱም ዘምርሑ ኣዘዝቲ ሰራዊት ትግራይ እውን ነዚ ኣብ ግምት ብምእታው ጫፍ ዝወፀ ውሳነ ንዘይምሕላፍ ዝተገደደሉ ዝመስል። እቲ ድሕሪ ምንዋሕ ሹመት ታደሰ ወረደ ንፈለማ እዋን ዝተኻየደ ኣኼባን ዘመሓላለፎ ዘሎ ውሳነን ኣብ ምምላስ ነባር መንግስቲ ትግራይ፣ ኣብ ህላወ ስምምዕ ፕሪቶርያን ኣብ ሹመት ፕረዚደንት ታደሰ ወረደን ሓዊሱ ኣብ እዋናዊ ኣገደስቲ ኣጀንዳታት ቅዋም ክሕዘን ኣንፈት ከቐምጥን ትፅቢት ዝግበረሉ እኳ እንተኾነ፣ ልዕሊ ኩሉ ግን እዚ ናይ ኣዘዝቲ ሰራዊት ውሳነ ወይ ብሳላኻ ወይ ብሰንክኻ ኣብ ዝበሃለሉ ፀቢብ መድረክ ከም ዘሎ ቲቪኤስ ቲቪ እውን ፀብፂብዎ እዩ። ኣብ ከቢድን ፀልማትን እዋን ሽግ ብርሃን ዝኾኑ ኣብ ፅንተታዊ ወራር ትግራይ ካብ ዝነበሩ መንግስታውን ውልቃውን ስራሕ በሪሮም ሜዳ ትግራይ ብምእታው መኸተ ህዝቢ ትግራይ ብልዑል ጅግንነትን መስዋእትን ዝመርሑ ናይዚ ጅግና ሰራዊት ላዕለዎት መሪሕነት ትግራይ ኣብ ቀራና መንገዲ ኣብ ዘለትሉ ኣብዚ ሕዚ እዋን ዝውስንዎ ውሳነን ዝሕዝዎ ቅዋምን ልዑል ትፅቢት ዝግበረሉ ዘሎ ቀንዲ ምኽንያት እውን መልሲ ኣክሱም ንትግራይ ዝወስደሉ ኣንፈት ኣብ ግምት ብምእታው ምዃኑ ይግለጽ። ከም ውፅኢቱ ድማ ነዚ እቶም ጉዳያት ትግራይ ብቐረባ ዝከታተሉ ኣካላት እቲ ዝለዓለ ኣጀንዳ ኮይኑ ምዝላቑ ሓደ መርኣያ ክብደት እቲ ጉዳይ ኮይኑ ኣሎ። ኣብዚ ፕረዚደንት ትግራይ ዘይተሳተፈሉ ኣኼባ ዝመሓላለፉ ውሳነታት ኣብ ዕፃ ህዝብን ተስፋ መጻእን ትግራይ ብዝህልዎ ትርጉም ክረአ ብርክት ዝበሉ ደቂ ትግራይ ብዝተወደበን ዘይተወደበን መንገዲ ለበዋታት፣ ርእይቶታትን መጠንቀቕታታትን የቕርቡ ኣለዉ። እዚ ፍሉይ ኩበት መንገዲ ሰላም ዶ ይኸውን መንገዲ ኲናት ምላሽ ዘይረኸበ ሕቶ ኮይኑ ኣሎ። ህልው ጸገም ትግራይ ልዕሊ ዓቕሚ ሓደ መራሕን ሓደ ወድብን ብምዃን ብሓደ ገጽ ዓቕሚ ምድርዳር ህዝቢ ትግራይ ኣብ ሓድነትን ስምረትን ህዝቢ ትግራይ ዝምርኮስ ምዃኑ ብኻሊእ ገጽ ስዒቡ። ኩሎም መራሕቲ ትግራይ ኣፈላላያቶም ንይሕደር ኣጽኒሖም ተባራዕቲ ሕቶታት ህዝቢ ትግራይ ኣብ ዝምለስሉ ንጹር ኣጀንዳታት ከድህቡ ዝበሉ ብሄራዊ ዓቕምታት ዛጊድ ዝተገበሩ ድፍኢታትን ቃልስታትን ለውጢ እንተምጽኡ ኣይተራእዩን። ኣብ ማእኸል እዚ እዩ ሃንደበታዊ መግለጺ ካብቶም ናብ ኣዲስ ኣበባ ዝኸዱ ላዕለዎት ወታደራዊ ኣመራርሓ ሓይሊ ሰላም ትግራይ ወጺኡ ዘሎ። እቲ መግለጺ ኣብ መዋእል ታሪኽና ተጋሩ ካብ ደገ ንመጽእ ዘለና ጸላእቲ ብሓባርን ብውሁድ ዓቕምን እናመከትና ክሳብ ሕዚ ህላወና ኣውሒስና ከም ህዝቢ ክንሰግር እኳ እንተኸኣልና፣ ኣብ ጥቅምቲ 2013 ዓመተ ምህረት ብዝተኣወጀ ናይ ዕንወት ኲናት ስዒቡ ግን ሕገ መንግስታዊ ግዝኣትና ተቋሪጹን ህዝብና ካብ መረበቱ ተመዛቢሉን ኣብ ከቢድ ጸገም ይርከብ። ድሕሪ ከቢድ ናይ ዕንወት ኲናት ብሓያል ናይ ህዝቢ ቃልሲ ብከቢድ መስዋእቲ ተጋደልትን ውዕል ፕሪቶርያ ክፍረም ክኢሉ እዩ ዝብል ኮይኑ፣ ብመሰረት ውዕል ፕሪቶርያ ዝተጣየሸ ግዝያዊ ምምሕዳር ምስ ተጣየሸ፣ ብኔትወርክን ገበንን ዝጠልቀየ ጉጅለ ዝበሎ ኣካል፣ ነቲ ንመላእ ህዝቢ ትግራይ ካብ መላእ ዕንወት ዘድሓነ ሰራዊት ትግራይ ናይ ሓደ ጉጅለ መሳርሒ ተገይሩ፣ ጥሪ 15 2017 ዓመተ ምህረት ዝተወሰነ ስሕተት ውሳነ ብሓይሊ ብረት ዕልዋ መንግስቲ ተፈጺሙ ክብል እዩ ከሲሱ ዘሎ። ብሰንኪ እዚ ተወሊዱ እዩ ዝበሎ ላዕለዋይ መሪሕነት ሓይሊ ሰላም ትግራይ ካብ ዕለት 8 ሚያዝያ 2018 ዓመተ ምህረት ጀሚሩ ክሳብ ዕለት 11 ሚያዝያ 2018 ዓመተ ምህረት ኣብ እዋናዊ ኩነታትን ኣንፈታትን መሰረት ገይሩ ክግምገም ጸኒሑ ክብል እውን ኣዘኻኺሩ ኣሎ። ኣስዒቡ ድማ ኣብ ትግራይ ዘሎ ኩነታት ብፍሉይ ዝገምገመ ኮይኑ ህዝብና ኣብ ብጣዕሚ ደልሃመትን ብርሰትን ኮይኑ ናይ ጸልማት ግዜ የሕልፍ ከም ዘሎ ብዕምቆት ገምጊሞም። ካብዚ ንላዕሊ ግዜ ምውሳድ ከም ዘየድልን ነዞም ጭቡጣት ጸገማት ክንፈትሖም እንተዘይክኢልና ድማ ከም ህዝቢ እናሃለና ዘሎ ናይ ምህላው ሓደጋ ናብ ዝኸፍአ ብርኪ ኢሉ እውን ናብ ብሄራዊ ብተና ክሰጋገር ከም ዝኽእል ኣብ ሙሉእ ምርድዳእ ድሕሪ ምብጻሕ ነዞም ዝስዕቡ መግለጺ ቅዋም ከም ዘውጽአ ሓቢሩ ኣሎ። ቀዳማይ፣ ኣብ ትግራይ ስርዓታዊ ለውጢ ንምምጻእ ብሄራዊ ክብርታትናን ረብሓታትናን ህዝቢ ትግራይ ንምርግጋጽ ኣብ ንጹር ዕላማ፣ ግልጺ ኣንፈት ቃልስና፣ ምዕሩይ ኣተሓሳስባና፣ ውዑይ ናይ ተቓላሳይ መንፈስን ስጡም ብቕዓት ዘለዎ ሓልዮትን ኮይንና ክንቃለስ ብሽም ህዝብና ቃል ንኣቱ። ካልኣይ፣ ህዝብና ንዓመታት ብምልኪ ካብ ዘማሰነ ክንገላገል ይግበአና ከም ዘሎ ተረዲእና፣ ብኹሉ መዳይ ስርዓታዊ ለውጢ ንምምጻእ ብልሕነት ኣመራርሓን ተጋደልትን ኮይንና ክንርከብን ንህዝባዊ ልኡኽ ኩሉ ግዜ ድልውነት ዝገበርናሉ ዕማማት ከይተሓለልና ክንፍጽም ምዃንና ንህዝብና ነረጋግጽ። ሳልሳይ፣ ኣብ ሓይሊ ሰላም ዘሎ ኣመራርሓ ብኸባቢ፣ ብስልጣን ወዘተ ተኸፋፊሎም ተባኢሶም እናበሉ ዝዝርግሕዎ ናይቲ ኩሉ ግዜ ዝኸዶም ስራሕቲ ምድንጋር ፍጹም ሓሶት ምዃኑ ንሕብር ኢሎም። ኣመራርሓ ሰራዊትና ኣብ ሓድነቱ ስጡም እዮም። ራብዓይ፣ ሓይሊ ጸጥታ ትግራይ ፈለማ ኣብ ዝተሰለፈሉ ህዝባዊ ዕላማ ወጺኡ ናይ ሓደ ጉጅለ ዕድመ ስልጣን ብምንዋሕ መከራን ስቓይን ህዝቢ ንክቕጽል ወሳኒ ታራ ይጻወት ብምህላው ንኹንኖ። ሓምሻይ፣ ብቓልስና ዝተኸተመ ተጻብኦታት ጠጠው ክብል፣ ውዕል ፕሪቶርያ ክጸንዕን ብምሉእ ክትግበርን መሬትን መሰል ዓርሰ ውሳነ ህዝብናን ንክኽበር ዝግበር ሰላማዊ ፖለቲካዊ ቃልሲ ብጽንዓት ንድግፍ፣ ሓቢርና ንቃለስ። ሻድሻይ፣ ካብ 2013 ዓመተ ምህረት ጀሚሩ ብግፍዒ ካብ መረበቱ ተመዛቢሉ ኣብ ኬንዳ ብጸሓይ፣ ቁርን ዝናብን ዝሳቐ ዘሎ ህዝብና ብመሰረት ውዕሊ ፕሪቶርያ ናብ መረበቱ ተመሊሱ ስሩዕ ህይወቱ ንክጅምር ብጽንዓት ክንቃለስ ኢና ኢሎም። ሻውዓይ፣ ትግራይ ማእኸል ዓውደ ኲናት ንምግባር ንፋኖ ደጀን ንሻዕብያ ድማ ቅድመ ግንባር ዝገብር ጸረ ህዝብን ናይ ውሑዳት ሓይልታትን ረብሓ ጥቕምን ዝሓዘ ጽምዶ ዝበሃል ዘይሕጋዊ ርክብ ንምውጋድ ከም ሓይሊ ሰላም ትግራይ ኣድላይ ዘበለ መስዋእቲ ክንከፍል ከም ዘለና ወሲንና ኣለና ክብል እውን ክሳብ መስዋእቲ ከም ዝበጽሕ ገሊጹ ኣሎ። ኣብ መወዳእታ፣ ካብ ማእኸላይ ኮሚቴ ህዝባዊ ወያነ ሓርነት ትግራይ እውን ድሒሩ መግለጺ ተዋሂቡ ኣሎ። 2.8 ሚልዮን ህዝቢ ዝመረጾ መንግስቲ ውሳነ ኣዘዝቲ ሰራዊትን እውን ጠቒሱ ኣሎ። ህወሓት ኣብ መግለጺኡ፣ ህዝቢ ትግራይ ንነዊሕ እዋን ዝተቓለሰሉ፣ ክቡር ዋጋ ዝኸፈለሉን ሉዓላዊ በዓል ዋና ስልጣን ምዃኑ ዘረጋገጸሉን ብዝመረጾ መንግስቲ ናይ ምምሕዳር መሰሉ ኣወንዚፉ ንዝሓለፉ 3 ዓመታት ብግዝያዊ ምምሕዳር ክመሓደር ጸኒሑ እዩ ዝበለ ኮይኑ፣ መንግስቲ ኢትዮጵያ ድማ ብኣንጻሩ ንምሕታትን ትዕግስትን ህዝቢ ትግራይ ከም ድኽመት ወሲዱ ጸማም እዝኒ ብምሃብ እቲ ስምምዕ ከም መሳርሒ ካሊእ መልክዕ ጀኖሳይድ ክጥቀሙሉ እዩ ጸኒሑ። ድሕሪ እቲ ስምምዕ ብቐጥታ ብወገን መንግስቲ ኢትዮጵያ ክፍጸሙ ዝግብእዎም ኣይተፈጸሙን። ሕገ መንግስታዊ ሉዓላዊ መሬት ትግራይ ወሪሮም ዝሓዙ ሓይልታት ኣብ ክንዲ ምውጻእ ብዝተፈላለየ ኣገባብ ይቐጽልዎ ኣለዉ። በዚ እውን ኣብ ትሕቲ ወረርቲ ሓይልታት ዝነብር ህዝብና ብሰንኪ መንነቱ ይቕተል፣ ይእሰርን ይባረርን ኣሎ። በብዕለቱ ብጥሜትን ሕማምን ዝመውት ዘሎ፣ ኣብ ማእኸላት መጽለል ዝነብር ህዝብና ናብ መረበቱ ክምለስ ኣይከኣለን። ፌደራል ስምምዕ ፕሪቶርያ ንህዝባዊ ወያነ ሓርነት ትግራይ ክስረዝን እቲ ስምምዕ መሰረት ክስእንን ብምግባር ንምድኻምን ምስትንታንን ውጽኢታት ትግራይ ይጥቀሙሉ ኣለዉ ክብል ገሊጹ ኣሎ። መንግስቲ ኢትዮጵያ ብመሰረት እቲ ዝተበጽሐ ስምምዕ ክፍጽሞም ዝግባእ ኣይፈጽምን ጥራሕ ዘይኮነስ፣ ነቲ ስምምዕ ሙሉእ ብሙሉእ ብዝገሃሰ መልክዑ ህዝቢ ትግራይ ባዕሉ ንባዕሉ ክዳመይን ብቐጻሊ ክህወኽን ንምግባር ሸፋቱ ብምውዳብ ብምውጣንን ቅድሚት ተሰሊፉ ኣብ ልዕሊ ሰራዊት ትግራይ ተኹሲ ብምኽፋት ኣብ መቐለና ከባቢታት ካብኡ ሓሊፉ እውን ኣብ ማእኸል ትግራይ ደብዳብ ድሮን ፈጺሙ እዩ ዝበለ ህወሓት። ካብዚ ብተወሳኺ እውን ሕገ መንግስታዊ ሉዓላዊ መሬት ትግራይ ዝቆርሱን ህዝብና ተበታቲኑ ክተርፍ ዝገብሩን ውሳነታት ብምሕላፍ ድሕሪ ስምምዕ ፕሪቶርያ ብውሱን መልክዑ ተጀሚሮም ዝነበሩ ኣገልግሎታት ብምቁራፅን ብምትዕንቓፍን ንመሃያ ሰራሕተኛታት መንግስቲ ሓድሽ በጀት ብምኽልካል ብሰፊሑ ድማ ኣብ ልዕሊ ትግራይ ዳግም ዕፅዋን ክባን ብምግባር ኣጋር ሰራዊቱን ኣለኒ ዝብሎ ዓቕሚ መካናይዝድን ናብ ትግራይ ብምፅጋዕ ዳግም ደማዊ ኲናት ንምኽፋት ኣብ ምድላው ይርከብ። በዚ እውን ንህይወት ድሕንነትን ህዝቢ ትግራይ ዝበኣሰ ሓደጋ ከንፀላሉ ገይሩ ኣሎ ክብል ወሲኹ ኣሎ። ኣብ መወዳእታ ድማ ንግዝያዊ ምምሕዳር ትግራይ ነቲ ስምምዕነት ብምጥሓስ ካብ ተሳትፎ እናለወጠ ውድብና ህወሓት ወፃኢ ቅድሚ ስምምዕነት ፕሪቶርያ ዝነበረ ሕጊ ብምጥቃስ ብበይናዊ ውሳነ ከም ዘካየደ ብዕሊ ገሊጹ ኣሎ። በዚ መሰረት ማእኸላይ ኮሚቴ ውድብና ህወሓት ካብ 7 ክሳብ 8 ሚያዝያ 2018 ዓመተ ምህረት ኣብ ዘካየዶ ሰፊሕ ኣኼባ ኣፈጻጽማ ስምምዕነት ፕሪቶርያ ዘሎ ኩነታትን ብጽሞናን ብፍላይን ብምግምጋም ምእንተ ሰላም ተባሂሉ ተወንዚፉ ዝጸንሐ መግለጺ ሉዓላዊ ስልጣን ወሳንነት ህዝብናን ዝኾነ ኣስታት 2.8 ሚልዮን ህዝቢ ዝመረጾ ቤት ምኽሪ መንግስቲ ትግራይ ናብ ስርሑ ክምለስ ወሲኑ ኣሎ ክብል ገሊጹ ኣሎ። ካብዚ ብተወሳኺ ዋላ እኳ እቲ ሓላፍነት ናይ ቤት ምኽሪ መንግስቲ ትግራይ እንተኾነ ፈጻሚ ኣካል መንግስቲ ትግራይ ዓቕምታት ምሁር ብዘለዎ መልክዑ ሓቋፊ ኮይኑ ክጣየሽ እውን ኣብ ምርድዳእ በጺሑ ኣሎ። ማእኸላይ ኮሚቴ ውድብና ህወሓት ቀጺሉ ዝዘተየሉ ኣጀንዳ ህዝቢ ትግራይ ምስ ካልኦት ህዝብታት ክህልዎ ዝግባእ ምሕዝነት ዝምልከት እዩ። ብመሰረት እዚ እውን ህዝብና ምስ ህዝብታት ጎረባብቲ ክልላትን ካልኦት ህዝብታት ኢትዮጵያን ህዝብታት ጎረባብቲ ሃገራትን ካብ ዝኾነ ይኹን እዋን ንላዕሊ ምሕዝነቱ ዘጠናኽሩ ስራሕቲ ክስርሑ ወሲኑ ኣሎ። ኣብ መወዳእታ ህዝቢ ትግራይ ኮነ መሪሕ ውድብ ህወሓት ሕዚ እውን ምስ መንግስቲ ኢትዮጵያ ዘለዉ ኩሎም ኣፈላላያት ብዘተን ብድርድራትን ንምፍታሕ ድሉዋት ምዃኖም ብምርዳእ እዞም ማእኸላይ ኮሚቴ ውድብና ህወሓት ዘሕለፎም ውሳነታት ምስ ሙሉእ ኣባላትና ኣብ ውሽጥን ወፃእን ዝርከቡ መላእ ህዝብናን ከምኡ እውን ሊቃውንቲ ተጋሩን ዝተፈላለዩ ፖለቲካዊ ውድባት ትግራይን ምይይጥ ክግበረሎም ብሓባር ክጠናኸሩ ኣንፈት ብምቕማጥ ሰፊሕ ኣኼብኡ ዛዚሙ ኣሎ ኢሉ ኣሎ። ኣብ መወዳእታ ካውንስል ኣመራርሓ ዓቕምታት መኸተ ትግራይ እቶም ብማእኸላይ ኮሚቴ ውድብና ህወሓት ዝዘተየሎም ኣጀንዳታት ዘሕለፎም ውሳነታትን መሰረት ገይሩ ካብ 9 ክሳብ 10 ሚያዝያ 2018 ዓመተ ምህረት ኣብ ዘካየዶ ምይይጥ ነቶም ኣጀንዳታት ዘጠናኽሩ ሃነፅቲ ሓሳባት ብምውፋይ ንውሳነ ማእኸላይ ኮሚቴ ውድብና ዘለዎ ደገፍ ገሊጹ ኣሎ ክብል ኣፍሊጡ።